ሰላማት፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዘለዉ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማዕ። እሺ፣ ከምኡ እውን ባንዴራ ኢትዮጵያ ክቕየር እዩ እንዳተባህለ እዩ። ባንዲራው ሊቀየር ነው እየተባለ ይገኛል። የኢትዮጵያ ሰንደቅ ዓላማ በቅርቡ እንደሚቀየር እሺ፣ ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒው። ካሕዚ መዕበድበዲተይ እድራር ንዓይነይ ተወቂጥ። ኣነ ቤታዮ፣ እፈልጥ ትግርኛ ንእሽተይ። ኣነ ክነግረኪ ዶ ሞኒካ፣ ኣብ ልዕለይ ዝገበርክዮ፣ ዩቲዩብ ክትከፍቲ ከለኺ ንዓይ እንዳጸረፍኪ ኢኺ ከፊትክዮ ዩቲዩብ። ናይ መጀመርያ ትሽዓተ ቪድዮ ኣብ ዩቲዩብ ዝሰቐልክዮ ኣድራጋ ኣድራጋ ንዓይ እንዳጸለምኪ ኢኺ። ከምታ መጀመርያ ንዓይ ኣነ ግርም ለንሲ ማለት እዩ። ደይት ትወፃ ለይትእዝዞ ዓይነት ምግቢ የለ። ካብታ ትብላ ትጠይቁኒ እና ናወርሒ ደሞዝ እስኺ እንኡ ዲኺ? እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳበልኩ ነዚ ፍቕሪ ዝኾነ ቻነል። እስቲ ቅድሚ ቪድዮ ምጅማርና፣ ነዛ ቻነልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። ደርፊ ካብ ባዕልና ድዩ እንታይ እዩ ደቁ? ኣይተረደኒ፣ ኣነ ኣይተረደኒ። ኣሃ፣ ኣሃ፣ መጽያትለይ። ነዚ ነገር ዶ ይኾን ደቅና? ትዝኔናሉ ኩነታት ዶ ይኸውን? ንዕኡ ዶ ይኾን ዋይ ዋይ ይብል ኣሎ ወይስ ንንሩ እዩ ንሓዳሩ? ናይ ሎሚ ዘኒኤ፣ ናይ ሎሚ፣ ናይ ሎሚ። ናይ ሎምስ ዝገርም፣ ዝገርም፣ ናይ ሎምስ ዝገርም እዩ ዝገርም። ናይ ሎሚ ዝገርም እዩ ዝገርም። ዓይንኻ እናረኣኻ ናበይ ከምዚ ኢሉ ድዩ ክውድኦ? እቶ፣ እቶ። ኣነ እኮ ይጽበ ኣለኹ እኮ እየ ዝኾነ ነገር ክብል። እቶ፣ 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 እቶ። ናበይ? ብጣዕሚ እዩ ዝገርመኒ ኣነስ፣ ብጣዕሚ እዩ ዝገርመኒ ኣነስ፣ ዋይ፣ ዋይ። ዋይ፣ ኣየኑ? ዋይ፣ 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 ዋይ ኢሉ ወዲእዋ። ናይ ቅድሚ ሕዚ ከይኣኽለና፣ እቲ ናይ ቅድሚ ሕዚ ከይኣኽለና። ኣምጺኻዮ ሕዚ ትወግዒ። ዋይ፣ ሰልስዎ፣ ረብዕዎ። ረብዕዎ። ውዒልካ ውዒልካ ተረዲንዋ። ግን ደቅኖ እቲ ዜማ ናይ መን እዩ? ናይ እያሱ በርሀ ሓቀይ ዶ? እስቲ ተተጋግየ እውን ኣብ ኮመንት ኣርሙንና እንዳቐጸልና እስቲ። ሰላማት፣ እዛ ቪድዮ ርኢና ንመለስ እሞ ኮሜንት ላረኣና ኣስተኻኺና። እንታይ ዝኾን ዘሎ ደቅኖ? ጸገበ ጋኔን። ዝጸገበ ጋኔን። ንግስቲ መሲሉ። በርሀ ኣድግና ክጸግብ ከሎ እያ። እዛ ኣድጊ ኣይሰምዐን። በርሀ ኣድግና ክጸግብ ከሎ። ሓጎስ ብዕራይ ናይ መስል። ወፂ ከይኾን እሱ፣ እሱ ከይኾን፣ ባዕሉ ከይኾን። ብዕራይ። ኧረ ጃን ኣይተግድዶ እስኽን ድማ ኣርግዖ። እዞም ናብኣ ሓይዞም ከይወድኡና እዚኣ ይበልና ብቻ። ባይዘይ ኮመንት ትጽሕፉ ሰባት ያው እንዶሌም። ኣስቲ እንዳቐጸልና ደቅኖ። ነዛ ቪድዮ እዚኣ ላይክ ከይገበርኩማ ከይትሓልፉ ኢኹም፣ መታን ናብ ኩሉ ሰብ ንኽትበጽሕ። እሺ። 100 ሪያል ይስደለይ ጓለይ ሜሻ እዩ ዝኾነ። በይ በይ ተራኺቦም እዚኦም ክልቲኦም ደቅኖ። ፍትሒ ንዚኦም ኣብ ስደት ዘለና ብላ ኣለኹ ኣነ ባይ ወይ ፍትሒ። ፍትሒ ንዚኦም ኣብ ስደት ዘለና ጋይስ። ክቡራት የሕዋት፣ ኣብ ስደት ንነብር ዘለና የሕዋት ኩላህና እዝጋብሄር ኣምላኽ ሰሓቕን ሓጎስን ይፍጠረልና። ኣሜን በሉ እቱም ሰባት፣ ኣሜን በሉ። ጓሂ ዘይንርእየሉ፣ ሓዘን ዘይንርእየሉ፣ ስቓይ ዘይንርእየሉ ዘመን የምጸልና ፈጣሪ። ኣቱም ሰባት ኣሜን ከይበልኩም ከይትሓልፉ። እዝጋብሄር ኣምላኽ ሓጎስን ሰሓቕን ደስታን ይፍጠረልና። ጠጥዕሙ ጸጽቡቑ የርእየናን የስምዓና። ሓጎስን ደስታን ናይ ስድራ ቤትና የስምዓና። ክቡራት የሕዋት፣ እዛ ናይ ዲኖ ሓፍትና ቪድዮ ምስ ሓውና ዝተዛረበታሲ ልቢ ብዙሓት ተንኪፋ ትርከብ። ኣብቲ ኮመንት ዋላ እንድሕር ርኢኹሞሲ፣ ኣቱም ሰባት ስደት ስለ ዝወጻና ንሕጎስ ዝመስሎም ብዙሓት ሰባት ይህልዉ እዮም። ዘይንሓዝን፣ ዘይንጉሂ፣ ዘይንሳቐ ወይ ከኣ ዘይንስእን ዝመስሎም ብዙሓት የሕዋትና ኣለዉ። ኣብ ስደት ስለ ዝወጸና ሓጎስ ኣሎ ማለት ኣይንስእንን ማለት ኣይኮነን እንዳበሉ ብዙሓት ሰባት ኣብ ኮመንት ክጽሕፉ ርእየ። ሓቂ ኢኻ፣ እንዳሰሓቕካ እትነብዐሉ ግዜ እዩ። ኣብ ስደት ኩሉ ኣሎ፣ ሓጎስ ኣሎ፣ ስቓይ ኣሎ፣ ቃንዛ ኣሎ፣ ምስኣን እውን ኣሎ። ገለገለ የሕዋትና፣ ስድራ ቤትና፣ ቤተሰብና፣ ደቂ መተዓቢትና ስደት ስለ ዝወጸና ዘይንስእን ዝመስሎም ኣለዉ። ዘይንሽገር፣ ዘይንጽገም ዝመስሎም ሰባት ኣለዉ። ብዙሓት ሰባት ኦብዳክሎስ ወይ ከኣ ሆምለስ ከም ዝኾኑ ዘይፈልጡ ሰባት ኣለዉ። ነዛ ገዛ ክራይ ክኸፍሉ ዘይክእሉ ሰባት ከም ዘለዉ ዘይፈልጡ ብዙሓት የሕዋትና ኣለዉ። ኣብ ስደት ስለ ዘለኻ ጥራይ ይርህወካ፣ ገንዘብ ትረክብ ከይመስለኩም ክቡራት የሕዋት። እስከ እንዳሰሓቐት ትነብዕ ዘላ ዲና ሓፍትና ነዛ ቪድዮ እዚኣ ሓቢርና ንርኣያ። ዲና ሓፍተይ ኣጆኺ፣ ኣጆኺ ክብለኪ እፈቱ። እስከ ሓቢርና ንርኣያ። ኣዲስ ኣበባ ዲኻ ዘለኻ? እወ፣ ኣዲስ ኣበባ እየ እኒኦኹ እኮ። ኣነ ኸዓ ኢንግላንድ እየ ዘለኹ። 100 ሪያል ይስደለይ ጓለይ ሜሻ እዩ ዝኾነ። ብጣዕሚ ድዩ ጨኪ። ዓሪ ግዲ ከሪ። ፍትሒ ንዚኦም ኣብ ስደት ዘለና ብላ ኣለኹ ኣነ ባይ ወይ ፍትሒ። ፍትሒ ንዚኦም ኣብ ስደት ዘለና ጋይስ። ዋ። ብጣዕሚ ድዩ ችግር እዩ። እረ ስለለለኝ 100 ሻሂ ዝኾነኒ። ኣይ፣ ሓሪፍ እኒኻ፣ ሓሪፍ እኒኻ። ካብዚ ለለ ማታ ኢላ ኢድ ክትድርብ ዝኽሉ ወዝማ ይኣኽለክን በይ። ኣንታ ወዲ ሓወቦይ ድገለ ነይሩ እኮ ኣብቲ ኣዲስ ኣበባ። ሓወላለይ ዶ ክብሎ መስለካ ንዕኡ። ናይ ብሓቂ እዛ ቪድዮ ናይ ዱና ሓፍትናሲ ከም ገለ ትገብረካ ምሽ? እንዳሰሓቐት ክትነብዕ ርኢናያ። ውሽጣ እዝጋብሄር ኣምላኽን ንሳን ጥራይ እያ ትፈልጦ እንታይ ኮይና ማለት እዩ። ብሓፈሻ ግን ቃንዛ፣ ሕመም፣ ስእነት ተረዲእዎም ብዙሓት ሰባት ኣብቲ ኮመንት ዝጸሓፍዎ ርኢናዮን ተዓዚብናዮን ንኸውን ኢና። ኣብ ኩሉ ሰብ ዘሎ እዩ ኢሎም ከኣ ክዛረቡ ርኢናዮም። ብዝያዳ ዲና ሓፍተይ እዝጋብሄር ኣምላኽ ምሳኺ ይኹን። ንኹላህና ኣብ ስደት ንነብር ዘለና ድማ ሰሓቕ፣ ደስታ፣ ሓጎስ፣ በቃ ስደትና ዝሓጽረሉ፣ ምስ ስድራ ቤትና እንነብረሉ ግዜ የምጸልና። ኣቱም ሰባት ኣሜን ከይበልኩም ከይትሓልፉ። ነዛ ቪድዮ እዚኣ ኣሜን። ላይክ ግበርዋ ኢኹም። ኣሜን በሉ እስቲ ደቅኖ። ኣሜን በሎም። ኣሜን እስቲ በሉ። ኣሜን በሉ። ኣሜን። ኣሜን በሉ። ኣሜን። እና እስቲ እንዳቐጸልና። ዋና ኣዛዚ ኣርሚ 33 ተጋዳላይ ወልደጊዮርጊስ ተኽላይ ሸሪፎ ዝገበርኩምዎ ስልጠና መቐጸልታ ዝነበሩ ምድላዋትኩም ኮይኑ፣ ቀጻልነትን ድሕነትን ህዝብን ዓድን ንምውሓስ ወሳኒ ኢሎም። ጸላእትና ከፍርሱና ይሰርሑ ኣለዉ፣ ንሕና እውን ሓድነትና ኣጽኒዕና ዝተማልአ ዓወት ክንዓትር ንሰርሕ ኣለና። ንጸላእትና ሓድነት እያ ተፍርሖም፣ ኣብ ውሽጥና ኣትዮም ሓድነቶም በቲና ኢና ንስዕሮም ኢሎም እዮም ዝዛረቡ ዘለዉ። እዚ ስርሖም ተረዲና ምድላዋትና ብምጥንኻር ሰላምና ክነጽንዕ፣ ሕቶታት ትግራይ ብሰላም ክምለሱ ክንገብር ኣለና ክብል ኣብ ስነ ስርዓት ምረቓ ክፍለ ሰራዊት ሙሴ ተዛሪቡ እዩ። ከቢድ ትእዛዝ፣ መሪርን ከቢድን ኣይመስለኩምን ደቂ ኣንስትዮ? እንዳቐጸልና። ንሪኦ ኣለና፣ ንሰምዖ ኣለና ነገር ተስፋ መቑረፂ ይደቅኖ። ነገር ግን ሓንቲ ቃል ተስታዊስኩም መቸም ተስፋ ኣይትቆርፂ። እሱ ለለ ክሻዕ ልሓልፍ ከልፍዐካ እዩ፣ ክሓልፍ እዩ። ነገር ግን ክሻዕ ልሓልፍ ከልፍዐካ እዩ ወይ ከልፍዐኪ ኢሉ ደስ ልብል ና ተስፋ ቃል እኒኤና። ደቂ መል ትፈትይዎ ዓርክኹም ክሓልፍ እዩ። ነገር ግን ክሻዕ ልሓልፍ ከልፍዐና እዩ። ተስፋ ኣይንቑረፅ ኢልኩም ሼር ግበርሉ። ሰናይ መዓልቲ። የስ። የፈለገ ንዝደለኻዮ ነገር እኮ ግዴታ እኮ ኢኻ ትለፍዐሉ። ግዴታ ዋጋ ትኸፍለሉ ኢኻ። ዋጋ ከይከፈልካሉ ዝመጽእ መቐረት ለይህሉን። ክሓስቦ ከለኹ እዚ ኢለ ንዝደለኻዮ ዕላማሲ ዋጋ ተዘይከፊልካሉሲ ክትረኽቦ ከለኻ ክንድቲ ዋጋ ዝኸፈልካሉ መቐረት ኣይህሉን፣ እቲ ዋጋ ዘይከፈልካሉ ነገር። ኣይመስለኩም ደቂ ኣንስትዮ? ከም ሓሳብ እዩና፣ ዘለኩም ሓሳብ እውን ኣብ ኮመንት እንዳቐመጥኩምና እንዳቐጸልና። ኣነ ግርም ለንሲ ማለት እዩ። ደይት ትወፃ። እንታይ ግርም ይብለኪ? ለይትእዝዞ ዓይነት ምግቢ የለ። ካብኡ እንታይ ትብላስ ጠይቁኒ። እሺ። ደሞዝ እስኺ እንኡ ዲኺ? ሓፍቱ ዲኺ? ትኽክል፣ ትኽክል። ተለኾን ዓቂንኽን ተብዓ። ዓቂንኽን ምብላዕ ደጎ እሞ ማለት እዩ። እስቲ ከማኺ ልርዳእ የብዝሖ። ኣለ ለዛስ ከብድኺ ነጊፍኺ ትመጻ? ካብኡ ገድሕን ከምዚ እኮ ኢሉኒ። ንኣውነ መን እዩ ከምዚ ይገብረኒ ኣሎ ኢኹም ትሓስባ ዶ? ኣይትሓስባ። ከቢድ እዩ። ከማኺ ልርዳእ እስቲ የብዝሖ። ከማኺ ዝርዳእ ጓላት የብዝሖ። ኣሜን ኣስተውሉ ደቅኖ። ኣሜን። ኣሜን በሉ። ኣሜን። ኣሜን በሉ። ኣሜን። እስቲ ንቐጽል። ወረ ደኣ እሞ ቁራሬ ለመንቲ ቁራሬ ንዓ ብሎክ ወዲ ከልቢ ቁራሬ ለመንቲ። እታ ቆልዓ እዚኣ ግን ተብዝሕላ። ባይዘወይ፣ ባይዘወይ፣ ባይዘወይ ተብዝሕላ። ተብዝሕላ። ሃፍታማት ኢና ንሕና፣ ደቂ ሃፍታማት ኢና። ቁራሬ ንሸበር ሸጣፊ ስርናይ በሊዕና ንሓድር ኢና ደቂ ተንቤን። ወዲ ቁራሬ። ከባድ እዩ ጓልኪ። ኣይ እሞ እንታይ ልማሊሲ፣ ሀዚ ዝሓፍተይ በል ልቢ ልበ ንገራ፣ ልባ ደጊፍካ ንገራ። ማለት ንህዝብን ንዓድንሲ ክትፀርፍ ነውሪ እዩ። እሱ ዘይኣልዓለም ሳዕ ኣፀያፊ እዩ ማለት ዝኾነ ይኹን ንዓዲ ኣፀያፊ። ይኹን ህዝቢ ማለት እዩ። ኣፀያፊ። ካብኡ ግን ህዝቢ ብዙሕ ሰብ ተናዲዱ ሪኦ ማለት እዩ። ካብኡ ኣነ እንታይ ድን ብጣዕሚ ዘሐጉስ ነገርስ ዝኾነ ነገር ከምዚ ከጋጥም ከሎ እሱ ተቐዳዲመ ሰይ፣ ሰባት ብዝኾነ ኣሉታዊ ነገር ሰይ እንትን ኣይገበር። መጀመርያስ እንታይ ኮን፣ እንታይ ኮን ኮይኖም ኢለ ለፅንዕ ማለት እዩ። ብዛዕባ መጀመርያስ ክነፅንዕ ኣለና። ህዚ እንታይ ኮይና እያ እዛ ሰብ እዚኣስ? ህዝቢ ሙሉእ፣ ዓዲ ሙሉእ ከምዚ ዓይነት ፀርፊ ከሉ ለየልዕ ፀርፍስ እንታይ ኮይና እያ ትፃረፍ? ከሉ ዘየልዕ ፀርፊ ተመችኒ። ፀርፍዋ ኣለኹም። ዋ፣ መጀመርያ እንታይ ኮይና እያ እባ ንበል። እንታይ ኮይና ከምኡ ልብላ ኣሎ? ኣታ ምሕታት እኮ ፅቡቅ እዩ። ኣነ እኮ ሓተት እኮ እየ። ህዝቢ እዞም ከምዚ ዝበሉ ሰባት፣ እዞም ከምዚ በቃ ሃተፍተፍ ዘብሎም፣ እዞም ከምዚ ሃለውለው ዘብሎም ሰባት መጀመርያ እንታይ እዮም ኮይኖም ዝኸውን ዝኾኑ ኢለስ ኣነስ ይሓትት ዓበይቲ ሰባት። እዞም ውልድ እኮ ሓያላት እኮ እዮም። ካብኡ እንታይ ኢሎምንሲ እዚኣማ ወይ ብቆልዓ ወይ ከዓ ዋላ ሀዚ ኣፋስ ድሙ ሸይኑላ እዩ ኢሎም። ርኢኹም ሓያላት እኮ እዮም። በቃ ድሙ ዝሸነሎም ሰባት ከምኡ እዮም ሃተፍተፍ እዮም ዝብሎም። ዝዛረብዎ ኣይፈልጡን። ናይ ድሙ ሽንቲ። ሀዚ እንታይ እዮም ኢሎምኒ ክድቅሱ ከለዉ ኣይፍለጦም እዮም። ለሃህ ኢሎም እውን ይድቅሱ እዮም። ከበድቲ ነገርቲ እዮም ግን ነጊሮምካ ንዓኻ። ከለዉ እውን ኣይፍለጦምን። ብርምስ ኣበሉ ሃህ ኢሎም ክዛረቡ ከለዉ እውን ኣይፍለጦም እቲ ዝዛረብዎ ዘረባ እዮም ኢሎም ሓያላት እኮ እዞም ወለዲ። ስለዚ ሽንቲ ድሙ ብጣዕሚ ሓደገኛ እዩ ኢሎም። ስለ ዓነው ዓኘው ጆ ጆ ጆ ይብለካ። ካብኡ እሱ ካብ ልብኻ ትዛረብ ኢኻ ግን ትመስል ሰማዕኻ ኣይመስልን ትወግዕኻ። ጉድ ረኺባ እዩ ዝበሃል እምበር ከምዚ ክንገባ ከምዚ ትኾን እያ ከምዚ እያ ግዛዕ እምዛዕ ማለት ፅቡቅ ኣይኮነ ይባል። ተኾንኩማ ሕዚ ንኣብነት እዚ ካብኡ ልረእኹምስ ቅንፊዝ ኢልኩም ትፀርፍዋ ኣለኹም። ዋላ ቅንፊዝ ትምሰል፣ ዋላ ቅንፊዝ ትምሰል እምበር ቅንፊዝ ክትብል ክበሃል ይግባእ እዩ ማለት እዩ። ወዮ ንሕና ንምንታይ ተፃሪፋ ላልናስ ቅንፊዝ እያ ትመስል እሞ ቅንፊዝ ክንብላ ኢና። ዋላ ትትመስል ዋላ ትምሰል ንበል እሞ ቅንፊዝ ምባል ግን ፅቡቅ ኣይኮነ ማለት እዩ። ዋላ ተተመሰለት ቅንፊዝ ዋላ ተመሰለት ማለት እዩ። ከምኡስ እዩ በስኺ እውን ከምኡ ዓጀብጀብ ኣይትበሊ ማለት ምስ ውልቀ ሰብ ክትገጥም ትኽእል ኢኺ። ኣለዚያ ንህዝቢ ንዓዲ ንከባቢ ኣብ ዝኾነ ይኹን ዓዲ ኣነ ንህዝቢ ዝፃረፉ ሰባት ፅቡቅ ይኾነ እዩ። ዝኾነ መድሓኒት እውን ምውሳድ ኣለ እዩ። ሕዚ ፀረ ሽንቲ ድሙስ ክትወስደ ኣለኪ ምባል እዩ ማለት እዩ። እምበር ፀረ ሽንቲ። ትመስል እያ እሞ ቅንፊዝ ኢልና ክንፀርፋ ኢና። ወዓግ እያ ትመስል እሞ ወዓግ ክንብላ ኢና። ፅቡቅ ይኾነ ተጋጊኹም ምስሩ ኣይ። ከቢድ ፀርፊ እንደውም ሂብክያ። ባይዘወይ TDF ኣማላይ ከምዚ ዓይነት ቃል ባዕሉ እኳ ኣይተናገረ፣ ክንዳኻ ኣይተናገረ። ኣይመስለኩምን ደቅኖ? እስቲ ዘለኩም ሓሳብ እውን ኣብ ኮመንት እንዳቐመጥኩምና እንዳቐጸልና። ናይ መጻኢ ሰበይተይ እኮ ኣብ መደብ ደቅሳ ሕዚ በቃ ናይ መጻኢ ሰብኣይ ሃፍታም ድኾን ምናምን ላለት እኮ ኣልሓሰት ትኹን እዛ ደንቆሮ። ኧረ ግደፍ። ኣቲ ቆርማት፣ ኣቲ ጸሎት ግበሪ፣ ጸሎት ግበሪ። ወይ ስቕ ወይ ኣነ ሃፍታም ንኾን እኒሀና። ክልተና ተተዓዓዝና ገደል ኢና ንገድል። ተዘይኮይኑ ክልተና ገደል ኢና። እንደ ካብ ደቅስ ከይትልዓል። ስለ ስርሒ። ኣነ ይረአየኒ ኣሎ ብስሩ ደቅስ ክንኸይድ መስለኒ በቃ። ይረአየኒ ኣሎ በቃ። ይረአየኒ። ንዓኻ ኣሚና እኮ እያ እሞ ብሮ። ንዓኻ ኣሚና እያ። ንዓኻ ኣሚና እያ ክንዲ ሰዓት ወይ ከዓ ናይ መጽኣ ሰብኣይ ሃፍታም ኢላሲ ተስፋ ትገብረላ እያ። ብኣኻ እዩ እምነታ እና እምነታ ከዓ ኣይተጉድለላ። ጠንኪርካ ስራሕ ስኻ ኣጆኻ። ኣይመስለኩምን ደቅኖ። ኣስቲ እንዳቐጸልና። መጽኻ ግዲ ማረ። መጽየ ማረ፣ ከመይ እኒኺ? እኔ መስገን። እንታይ እዚ ገዛ ጭር ኢሉ? መንጸጋላዊ ከይዳ እዩ። ዋይ ኣባረያ እኮ። ዋ እንታይ ኣባረያ? ናማን ክትወግዕ ኣለኺ? ናማነይ ማን ምሳላሕ ክብሎ ኣባረያ። ዋ ከመይ ጌርኺ ብዚ ሎም ሰዓት እዚ ሰራሕተኛ ተባሪ? ሰራሕተኛ ሓወ ዝኾነሉ ሰዓት ካበይ ምጺና? እዚኣማ ስራሕ እኮ ትኽእል። ዋ ስራሕ ልፈልጣ ኣነ። ኣነስ ባይ እዚኣ ክዛረብ ኢለ ኣለኹ። ያው በርግጥ ግን ያው ንክተዛረብ ትገብር ስራሕ ስለ ዝኾነት እየ። ካብ ናይ ሰበይትኹም ሓሊፍኩም ናብ ሰራሕተኛ ተኸዱሲ ለውጢ ተልይዎ ንገሩና። ደቅኖ ዘይንፈልጦ ሚስጥር ተልዩ ንገሩና ክንፈልጦ። እስኹም ብቻ ትፈልጥዎ ሚስጥር ተልዩ ንሕና ኣይተረደናን። ኣነ ኣይተረደንን እንተዘይኮይኑ። እስቲ እናቐጸልና። ሰበይትኻ ከይሓዝካ ዕድመ ምስ ከደካ። እሺ። ኣዋይ ንግሆ ድማ ምስታ ሰበይትኻ ርእየካ ነይረ። እወ ቤተ ክርስቲያን ኮይና ንስዕም ነይርና። ዋይ ትኾርሜን ነታ ሰበይትኻስ ክትሽኩር። ነታ ሰበይትኻ ርእየሲ ነታ ሰበይተይ ይሪኣ ኣለኹስ ኣታ ብዝሓዝካ ጌስ ብትን ኣብላ እኮ እዩ መፂኡኒ ነይሩ። ዋ ሰበይቲ ኣለትካ ድያ? ወይ ወይ የብለይን እባ። በቃ ዕድሜኻ ሙሉእ ሰበይቲ ከይሓዝካ ክትሓልፋ። ኣንታ ኣነ ደኣ ምናልባት ዶ ሰብኣይ ዝሰኣነት ወይ ከዓ ኣውሊዱ ዝጠለማ ድየ ረክብ እየ ኢለ ነይረ እሞ ሕዚ ግን በቃ ተስፋ ቆሪፀ እየ ስቕ። ኣጆኻ በላ ዓርከይ፣ ንዓኻ ዘይኮነ ንመን ሓፍታን ሰበይተይ ኣላ ከመይ ዝበለት ባዕለይ ከምፀልካ። ኣንታ ግበር ፅቡቐይ፣ ኣንታ ግበር ፅቡቐይ፣ ኣታ ከመይ ድየ ዝፈትወካ ኣታ መርሓቦ። እዚኣ ትገርካለይ ዳ ዘይገርካለይ። በቃ ኣብ ሓደ ወርሒ ውሽጢ ኩሉ ነገር ተወዳድኦ። ክወዳድኦ እየ፣ ክወዳድኦ እየ። ምእንተ ደስ ክብለካ ኸ በኹሪ ወድና በርሀ ኩለ እየ። ኣብ ሓደ ወርሒ ውሽጢ ደኣ ትወልድ ኢልካያ። ከመይ ማለት? ድሕሪ ሓደ ወርሒ ሲ ካንሰር ኣለዋ መዋቲት እያ። ድሕሪ ሓደ ወርሒ ማ መዋቲት እያ። እሞ እዚኣ ፈሪድካ ኣለና ዓርክኻ በርሀ ኣይጨከንካን ከም ሓሳብ እዩ ደቅና። እስቲ እንዳቐጸልና እስቲ ናብቲ ዝቕጽል መደብ ክወስደኩም። እሱ እውን ባንዲራ ኢትዮጵያ ክቐየር እዩ እንዳተባሃለ እዩ። እስቲ ብዛዕባኡ ኣመልኪቱ ዝወፀ ቪድዮ እኒአና ሓቢርና ንርእዮ እዚ ቪድዮ። ባንዲራው ሊቀየር ነው እየተባለ ይገኛል። የኢትዮጵያ ሰንደቅ ዓላማ በቅርቡ እንደሚቀየር እየተነገረ ነው። የትራንስፖርትና ሎጂስቲክስ ሚኒስቴር የመኪና ታርጋ ስለመቀየር በሰጠው መግለጫ ታርጋው ላይ የኢትዮጵያ ባንዲራ መቀመጥ አለበት የሚል ጥያቄ ተነስቶ ነበር። ሚኒስትሩ በሰጡት ምላሽም በቅርቡ የኢትዮጵያ ሰንደቅ ዓላማ ወይንም ባንዲራ ሊቀየር ስለሚችል ማድረግ አንችልም የሚል ምላሽ ሰጥተዋል። እሺ ደቁና ከምታ ዝሰማዕኹማ ትመስል እታ መልእኽቲ እዚ ኢለ ናብቲ ዝቕጽል መደብ እስቲ ክወስደኩም። እዛ ፈረንጂ ችክሲ እኮ ካብ ኣሜሪካ ቀዳም ትመጽላ። ይህ ባምቡላ ተምጤለይ እያ። ናብ ማን ኸድኻ? እዋ ኸዚ ቀዳም ትመጽላ። ተመስገን ተመስገን። ወላ ሓዙ ቱታ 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 ካብ ገዛና ድኽነት ወፂኣ ንጥሜት ሒዛ ካብ ገዲም ችግር ዝበሃል የለ እዚ ገዛ። የስ። ኣየቱም ጅግና ግጥሚ ምግጣም እኮ ትኽእልዋ ኢኹም። ግን ናብ ገዛና እያ ትመጽእ ቀዳም። ዋ ንሕና እንታይ ክነብልዓ? ገዛ ዘፍረዮ። ገዛና እኮ እንጀራ ብጨውና እንጀራ ብድፍድፍ በርበረ እያ ተፍሪ። ኖርማል እንጀራ ብድፍድፍ በርበረ ትበልዕ። ዋ ዋ በርበረ ሓንሲስዋ ጠረብ ተበለትና ካብ መጠረሻና እስር ቤት ክኾን። ኣነ ኣይሰሪ። ኣነ ለከ እሰር ይደሊ። እሞ ናበይ ማ ክወስዳ? ትምጻእ ደዋ ናይ እዞም ናይ ገዛና ትዃን ደማ ምስ መጠጥዋ ባዕላና ጎይ ትወጽእ። ጥራይሲ የቐድመ ተቐበላ እየ ወገን። ዋና ታርጌትኩም ቅርሺ እኒአ ደቅኖ። ዋና ዓላማኹም ቅርሺ ምቕባል እዩ እኒአ። ኣይጸላና እዮም በይዝወይ ኣይመስለኩምን? እሺ ቤተሰብ ናብቲ ዝቕጽል መደበይ ክወስደኩም። ቤታየ ትፈልጥዋ ትኾን ኢለ ይሓስብ። ዝገርም ዝገርም ትግርኛ ኣዋጊዓ እኒኣና። እስቲ እዚ ቪድዮ ክጋብዘኩም ሓቢርና ንዝናነ እና እዚ ቪድዮ እስቲ ክጋብዘኩም። ኣነ ቤታዮ እፈልጥ ትግርኛ ንእሽተይ። ትፈልጢ ኢኻ ትግርኛ ንእሽተን? እሺ። ጸላእቲ ቤታዮ ኤርትራዊቲ ኣባይቲ ኤርትራዮ ተብሎ ተጸርፏል። ትቀበሉኛላችሁ ወይ ኤርትራኖች? መልሳችሁን መስማት ፈልጋለሁ። ልመጣ ነው በቅርቡ። ኣደይ ግማሽቲ ኤርትራዊ ግማሽቲ ኢትዮጵያዊ። ኣደይ ግማሽቲ ኣደይ ኣቦ ግማሽ እኮ ዝኾን ዘሎ። ትቀበሉኛላችሁ? በቃ ይቀበሉኛል። ተስማምተዋል ውዶቼ። በቃ ወደ ኤርትራ ሄጃለሁ። እስከ ዛሬ ያገለገልኳችሁን አመስግኑኝ። ኢትዮጵያኖች ብዙ አገልግያችኋለሁ። 6 ዓመት ቲክቶክ ላይ ማገልገል ቀላል አይደለም። አገልግያችኋለሁ። አመስግኑኝ ጋይስ። ማራገቢያን እኮ አጥቼ ነው። አመስግኑኝ ጋይስ፣ አመስግኑኝ። እስኪ አመስግኑኝ ውዶቼ፣ አመስግኑኛ። እናንተ ደግሞ እንደው ምስጋና ቢስ። ስለዚህ እኮ ነው ትቻችሁ የሚሄደው። ቅሪብም አትሉም፣ ነይም አትሉም፣ አታመሰግኑም። ዝገርም ትግርኛ እዩ። ዝገርም ትግርኛ እዩ። ባይዘ እስቲ ብዛዕባ ኣመልኪታ እውን ሞኒካ ዝበለቶ እኒኤና፣ እዚ ቪድዮ ሓቢርና እስቲ ንረአዮ። አንቺ ልጅ እኔ እየተቀያየርን ነው። አሁን የኢትዮጵያ ባንዲራ ገዝቻለሁ፣ እየመጣች ናት። በቃ አንቺ ቤታዬ እንዴት እንደው እንደኮራሁብሽ። የኤርትራ ባንዲራ ተወዛ ያዝ ይዘሽ ቆየሽ። ውብ እኮ ነሽ፣ ውብ እኮ ነሽ የኔ እህት። እንዴት እንደኮራሁብሽ። ውብ እኮ ነሽ፣ ውብ እኮ ነሽ። የኔ ባለቤት አለሽ። እስቲ ቆይ፣ እስቲ ቆይ፣ እስቲ ቆይ፣ እስቲ ቆይ፣ እስቲ እየባሰ እየባሰ እየወደድኩ። ባይዘ ክልተ ሓደ እዩ። ምንም ኣይሰናነፈን ዜን። ስለዚ ኢትዮጵያውነታ ስለ ዝመንጠለታ ከምዚ ገይራ ከተግጋ። ኣነ ሕጂ እዋ ነተን መድረኾም ኢልኩም ትዛረባ፣ በቃ ኢትዮጵያውነተይ ብጉልሕ ከጓላልሓልክን እየ። ሕጂ ተዳለዋ፣ ድሓር ከይትወድቃ ባንዴራ ሒዘ ክመጽእ እየ። ስለዚ ቤታዬ፣ ቤታዬ፣ አንቺ ወደዚህ ተልከሻል፣ እኔ ወደዛ ተልኬያለሁ፣ ወደ ለምለም ተልኬያለሁ። እሰይ! ወደ ለምለም፣ ወደ ለምለም ተልኬያለሁ። ወደ ለምለም። ወደዚህ ምጪ፣ የኔ ንግስት፣ የኔ ሸመላ። እቺ እካክ፣ እቺ ግን ከእንግዲህ ወዲያ እንዳትመ እሺ ቤተሰብ፣ ናብቲ ናይ መወዳእታ መደብ ክወስደኩም። ንሱ ግን ኣዱ ንሞኒካ ዝበለታ እኒኤ። እስቲ እዚ ቪድዮ ሓቢርና ንረአዮ። ኣነ ክነግረኪ ዶ ሞኒካ፣ ኣብ ልዕለይ ዝገበርክዮ ዩቲዩብ ክትከፍቲ ከለኺ ንዓይ እንዳጸረፍኪ ኢኺ ከፊትክዮ ዩቲዩብ። ናይ መጀመርያ ትሽዓተ ቪድዮ ኣብ ዩቲዩብ ዝሰቐልክዮ ኣድራጋ ኣድራጋ ንዓይ እንዳጸለምኪ ኢኺ። ከምታ መጀመርያ ንዓይ እንዳጸረፍኪ ዝተፈለጥክያ ንዓይ ይቕረ ግበርለይ እንዳበልኪ ከም ትጠፍኢ ፍለጢ። ኣይገድፈክን እየ ኣነ። ብሓቂ እብለኪ ኣለኹ። ንዓይ ይቕረበለይ እንዳልካ ከም ትጠፍኢ። እብለኪ ኣለኹ። ንዓኺ ተገዲፈኪ ሞት፣ ሞት ትግደፈኒ፣ ኣይገድፈክን እየ። እሱ ከይኣክል ከኣ ብድሕሪኡ ኣብቲ ጸልማት ግዜ ዘመደይ እዩ ኣቦ ደቃ ፈልጦ እየ። ምሳይ ይራኸብ እዩ ኣቦ ደቃ። እቶም ቆልዑት ከምዚኦም ከምዚኦም፣ ከምዚኦም ከምዚኦም ኢልኪ ንዓይ ከም ትፈልጥኒ፣ ደቀይ ከም ትፈልጥዮም ኣብ ሶሻል ሚድያ ሓደ ሰብ ከይሕግዛ፣ ሓደ ሰብ ጠበቓ ከይገብረሎም፣ ኣብቲ ዘለውዎ ንክቕመጡ ከማን ነቶም ጸዓዱ ክንዛረቦም ኣለና እንዳበልኪ ትጉስጉስዮ ዝነበርኪ፣ እዚኤን ኩለን ቃላት ከጥፍኣኪ እየ፣ ኣነ ይገድፈክን እየ። ሻነት! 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 ንዒ እዛ ጓለይ። ኣነ ይገድፈክን እየ፣ ጽንሑማ ሓንሳብ። ሓንሳብ። ኦኬ፣ ሶሪ። ኦኬ፣ ሕጂ ንስኽሲ፣ 10 ዓመት ኣብ ሶሻል ሚድያ ተገምሺሕኪ ሞትሎ እንዳበልክስ ክሳብ ሕጂ ወርቂ ብዘይ ምህላውኪ እዩ ዝገርመኒ። ሕጂ እንታይ ክብለኪ ደልየ መሲልኪ? እቲ ማዳ ኣብ ገጽኪ ዘሎ እንድሕር ደኣ ስነ ስርዓት ጌርኪ ምሳይ እንድሕር ተመሳሲልኪ ቀጥ ለበጥ ኢልኪ እተን ክዳውንቲ ብሙሉአን ትኽደንየን መጀመርያ ጓል ዘለቀሽ ብሙሉአን እተን ክዳውንቲ ትደግምየን ኣለኪ። ጽቡቕ ስራሕ እዩ ጀሚርክዮ ዘለኺ። ክዳውንቲ ክትደግምዮ ኣለኪ መጀመርያ። ኩለን ኣውጺእኺ ድገምየን። ኣነ ትርእይኒ ኣለኺ ደግሞ ኣለኹ። ኩለን ድገምየን። እተን ክዳውንቲ ካብ ዛራ ምስ ወረቐተን ድመለስክየን ድገምየን። እንድሕር ኣለዋ ኣብ ገዛ ድገምየን። ካልኣይ ከኣ ጽባሕ ንሕና ሽቓቕ ኣርእይና ኣይበልናክን ኣርማድዮ ከፊትኪ ኣርእይና። ኣርማድዮ ከፊትኪ ርእይና። ሳልሳይ ነገር ንሕና ብዛዕባ ቢዝነስኪ ብዛዕባ ገንዘብ እስኺ ገንዘብ እዩ ሃይማኖትኪ we know that። We know that። ንሃብቶም እኮ ገንዘብ ክትእትዊ ወይ ከዓ ህዝቢ ክእከበልኪ ኢልኪ እኳ ኢኺ ኣብ ዕዳጋ ኣውሪድኪ ቀቲልክዮ። እስኺ እኮ ብዘይካ ገንዘብ ሕማም የብልክን። We know that። ገንዘብ ኣለኒ፣ ገንዘብ ኣለኒ ተዓሪፋ የብልክን። ገንዘብ ዘለዎ ኣለኒ ይብልን እዩ። ገንዘብ ዘለዎ ኣለኒ ኣይብልን እዩ። ሃብቲ ዘለዎ ጃስት ላይፉ እዩ ዝዛረብ። ዳህላክ ንምንታይ ዘይትዛረብ? ዳህላክ እኮ ነፍ ንዓይ እኮ ብጣዕሚ ዝገርመኒ ስቕ ኢለ እዚ ሚድያ ዳህላክ ተኾይና ዘይትዛረብ፣ ዳህላክ ተኾይና ሾው ኣፕ ዘይትገብር፣ ዳህላክ ተዘይኮይና እዚ ባ ትባ ትባ ዘይትብል፣ ተኾይነን እተን ካልኦት ኤርትራውያን እኮ ስለ ዘይብለን፣ ካባኽን ላይፈን ካብ ናትኪ ስለ ዘይሓይሽ፣ ዘለዎ ኣለኒ ይብልኒ። ገንዘብ ዘለዎ ኣለኒ ይብልኒ። ኣብ ሚድያ ለሚነ ሰናቲም ኣርየ ክትብልኻ ዘሕፍር እዩ። እንታይ ሞያ? ኣነሲ ጨጉሪ ምምሻጥ ምሂራ ድያ ኣብ ሚድያ ገንዘብ ረኺባ? እንታይ ተልካኻ ደቂ ኣንስትዮ እንዳፀረፈት ጨጉሪ ዓይና ረኣይዎ። እታ ሄለን ከዓ እንቋዕ ሞተ ቆልዓ ኣብ ኡጋንዳ ዘላ። እታ ከምዚ ኸ ረኣይዋ ድፍእ ትበል ቁርፅ ትበል እዛ ከምዚ እንዳበልክ ደቂ ኣንስትዮ እንዳፀረፍኪ ዝኣከብክዮ ሰናቲም ከዓኒ በቃ ዝሕፍር እዩ። ካብ ስጋ ፈረስ ኣይሓልፋን እየን መቸም እተን ናይ ጊፍት። ካብ ስጋ ፈረስ ኣይሓልፋን እየን። ሰሪሕኪ ትፈልጥን ኢኺ ንስኺ ብኸኒና ኢኺ ትናበሪ። ጓል ዘለቀሽ ጓል ኣባባለ። ኦኬ ዶ? ሕጂ እታ ቪድዮ መዓስ እያ ክትመጽእ ጓል ዝልቁ ንገርና። እስኪ ነይቲ ኣደይ ዘለቀሽ መንግስተ ሰማይ ዋርስኪ ኣደይ መዓረይ። ድቓላ ርጉም ዝተወለደ ተዘምተ ጥዑይ ዝወለደ ተቐልተ ኢሎሞ ኣደይ መዓረይ ኣብ ሰማይ ይለስልሰልካ ኣብ ሰማይ የዕርፍካ ኣምላኽ። ኣይትሓዝለይ ኣደይ ዘለቀሽ ይቕረ ግበርለይ ድሕሪ ሕጂ ኣደይ ዘለቀሽ ኣይብለይ ነዛ ድቓላ ግን ከም ተመን ክሳዳ ረጊጸ ቅጥቅጣ እየ። ኣደይ መዓረይ ድቃስ ይሃብኪ ደቅሲ ኣነ ኣይትንክፈክን እየ ድሕሪ ሕጂ። እዛ ድቓላ እዚኣ ድቓላ መርሃዊ ትራንስጀንደር እየ ትብሎ መርሃዊ ግን እዚ ድቓላ መርሃዊ ግን ክጥሕኖ እየ ጽቡቕ ገይረ ኣብዚ ናይ ጀያ መካወሲ ማሽን እትየ ማለት እዩ። እዚ ጃያ ዶ ርኢኹሞ? ጽርግያ ክሰርሑ ከለዉ ዓገገገገገገገገ ጅጅጅጅጅጅ ዓገገገገ ጽርግያ ክሰርሑ ከለዉ ኣብ ኤርትራ ርኢኹሞ ነዚ ጀያ ሲሚንቶ ገይሮም ከዝርዎ ከለዉ። እሺ ቤተሰብ ከምቲ ዝረኣኹሞ ይመስል እቲ ቪድዮ ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ኢለ ደቅኖ ናይ ሎሚ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ በብዘለኹም ይመችኹም። እዚ ቪድዮ ዝተመችኩም ሳብስክራይብ ምግባር ኣይትረስዑ ደቅኖ ይመችኹም። ሸር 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 ኣሰይ ሸር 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 ላይክ።